ፕሬዚደንት ኢሳያስ ኣፈወርቂ ብ4 ሓምለ ንፍልይቲ ልእኽቲ ኤውሮጳዊ ሕብረት ኣብ ሱዳንን ደቡብ ሱዳንን ዶክተር ሮዛሊንድ ማርሰልን ኣብ ህንጻ ሃገር ተቐቢሉ ኣዘራሪቦም። ፕሬዚደንት ኢሳያስን ዶክተር ሮዛሊንድን ኣብ ርክቦም ኣብ ሱዳንን ደቡብ ሱዳንን ሰላምን ምርግጋእን ንምውሓስ ኣብ መንጎ ክልቲአን ሃገራት ጽቡቕ ናይ ምትሕግጋዝ ዝምድና ንምምዕባልን ክውሰዱ ብዛዕባ ዝግብኦም ስጉምታት ብሰፊሑ ተመያይጦም። ፕሬዚደንት ኢሳያስ ኣብ መንጎ ሱዳንን ደቡብ ሱዳንን ዘሎ ዘይምርድዳእ ንምፍታሕ ክሳብ ሕጂ ክሰዓቡ ዝጸንሑ መንገድታትን ኣገባባትን እቲ ዝድለ ውጽኢት ስለ ዘይተረኽቦም ኣብ ክንዲ ዝተበታተኹ ግዝያውያን መዐገስታት ኣብ ኣጠቓላልን ስትራቴጂያውን ፍታሓት ምትኳር ከም ዘድሊ ገሊጾም። ፍልይቲ ልእኽቲ ኤውሮጳዊ ሕብረት ኣብ ሱዳንን ደቡብ ሱዳንን ዶክተር ሮዛሊን ማርሰደን ኣብ ትንታነታትን ኣቀራርባታትን ጉዳያት ሱዳንን ደቡብ ሱዳንን ክልታዊ ዝምድናታተንን ኣብ መንጎ ኤርትራን ኤውሮጳዊ ሕብረትን ኣብ ሓያሎ ነጥብታት ተመሳሳልነት ከም ዘሎ ንፕሬዚደንት ኢሳያስ ገሊጻትሉ። ፕሬዚደንት ኢሳያስ ኤውሮጳዊ ሕብረት ሕሉፍ ተመክሮኡ ብምግምጋም ሃናጺ ጽምድኡ ንምቕጻል ሰላምን ምርግጋእን ሱዳንን ደቡብ ሱዳንን እቲ ዞባ ድማ ብሓፈሻ ኣበርክቶ ክገብር ትጽቢት ኤርትራ ምዃኑ ገሊጾም። ፕሬዚደንት ኢሳያስን ዶክተር ሮዛሊንድን ኣብ መደምደምታ ኣብ ጉዳይ ሱዳንን ደቡብ ሱዳንን ከምኡውን ካልኦት ዞባዊ ጉዳያትን ንክልቲኦም ወገናት ዘገድሱ ዛዕባታትን ዝግበር ምምኽኻር ክቕጽል ተረዳዲኦም። ዶክተር ሮዛሊንድ ማርሰደን ድሕሪ እቲ ርክብ ንኤሪና ኣብ ዝሃበቶ ሓበሬታ ብዛዕባ ህሉው ኩነታት ሱዳንን ደቡብ ሱዳንን ኣብ መንጎአን ሰናይ ጉርብትና ዝሰፍነሉ ነጥብታትን ዝምልከት ዝርዝራዊ ሓበሬታ ካብ ፕሬዚደንት ኢሳያስ ከም ዝረኸበት ብምጥቃስ ኤውሮጳዊ ሕብረት ኣብ ክልተ ሱዳንን ዞባ ቀርኒ ኣፍሪቃ ብሓፈሽኡን ሰላምን ምርግጋእን ንምውሓስ ምስ ኤርትራ ብሓባር ክሰርሕ ድሌት ከም ዘለዎ ሓቢራ። ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ናብ ኤርትራ ዝመጸት ፍልይቲ ልእኽቲ ኤውሮጳዊ ሕብረት ኣብ ሱዳንን ደቡብ ሱዳንን ዶክተር ሮዛሊንድ ማርሰደን ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ከተካይድ ትጽቢት ይግበር። ኣብ ማይ ነፍሒ ተደኪኑ ዝርከብ ኢንስቲትዩት ቴክኖሎጂ ኤርትራ ኮሌጅ ስነ ትምህርቲ፣ ኮሌጅ ስነ ፍልጠትን ኮሌጅ ምህንድስናን ዘጠቓለለ እዩ። እዚ ኢንስቲትዩት ሎሚ 4 ሓምለ 1193 ተምሃሮ ማለት 11 ብማስተርስ፣ 403 ብዲግሪ፣ 698 ድማ ብዲፕሎማ ኣመሪቑ። ነቲ ጽምብል ዝተኸታተለ ሃብቶም ፍረዝጊን ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ኢንስቲትዩት ቴክኖሎጂ ኤርትራ ማይ ነፍሒ ብዝተፈላለዩ ዓውድታት ትምህርቲ ብደረጃታት ማስትሬት፣ ዲግሪን ዲፕሎማን ከምህሮም ዝጸንሐ 1193 ተምሃሮ ብ4 ሓምለ ኣብ ቀጽሪ እቲ ኢንስቲትዩት ኣብ ዝተኻየደ ስነ ስርዓት ኣመሪቑ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ብኸቢድ ወፍሪ ጸጋታት ሃገር ዝፈሪ ዘሎ ሰብኣዊ ርእሰ ማል ኣብ መደባት ልምዓትን ምዕባለን ሃገር ዝህልዎ ኣበርክቶ ዓቢ ከም ዝኾነ ብምጥቃስ፣ ህዝብን መንግስትን ኤርትራ ንመንእሰያቶም ብኽንክን ኮስኪሶም ወነንቲ ሓያል ዕጥቂ ፍልጠትን ጥበብን ከም ዝኾኑ ዝገብርዎ ዘለዉ ጻዕሪ ዝኸበረ ህያብ ንተመረቕትን ስድራ ቤቶምን ከም ዝኾነ ኣነጺሩ። ሚኒስተር ሰመረ ኣስዒቡ፣ ብዝሓለፈ 10 ዓመታት ብርግኣትን ተወፋይነትን ሳላ ዝተኻየደ ስርሓት፣ ሎሚ ላዕለዎት ትካላት ትምህርቲ ሃገርና ኣብ ዘተኣማምን ባይታ ረጊጸን ንቕድሚት ኣብ ዝምርሻሉ መድረኽ ምዕባለ ኣትየን ከም ዘለዋ ብምምልካት፣ ተመረቕቲ በጺሖሞ ብዘለዉ ደረጃ ከይተዛነዩ፣ ዓቕሞም ንምዕባይን ኣበርክቶኦም ንምዕዛዝን ክሰርሑ፣ ከምኡ እውን ንተጻብኦታት ንቕሓቶም መኪቶም ታሪኻዊ ዓወት ክደግሙ ትጽቢት ከም ዝግበረሎም ኣዘኻኺሩ። ምክትል ፕሬዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ዶክተር ተስፋንኪኤል ሃይለ ብግድኡ፣ መንግስቲ ኤርትራ ኣብ ዕቤት ትምህርቲ ብዘለዎ ንጹር መርገጺ ኣብቲ ኢንስቲትዩት ገዚፍ ወፍሪ ብምግባር ኣብ ምስፍሑን ምምዕባሉን ይሰርሕ ከም ዘሎ ብምጥቃስ፣ እቲ ኢንስቲትዩት ኣብዚ እዋን እዚ ንተምሃሮኡ ብሃገራውን ኣህጉራውን መዐቀኒታት ልዑል ብቕዓት ዘለዎ ፍልጠት ኣብ ምስናቕ ከም ዝርከብ ገሊጹ። ዶክተር ተስፋንኪኤል ቀጺሉ፣ እቲ ኢንስቲትዩት ንዜጋታት ኣባላቱ ንዝለዓለ ማህደረ ትምህርቲ ናብ ወጻኢ እናለኣኸ፣ ከምኡውን ናይ ገዛእ ርእሱ ናይ ድሕረ ምረቓ መደባት ብምኽፋት ይሰርሕ ከም ዘሎ፣ ድሮ እውን 11 ሰባት ብደረጃ ማስትሬት ከምርቕ ከም ዝበቕዐ ኣብሪሁ። ወኪል ተምሃሮ ብግድኡ፣ ዝቐሰምዎ ትምህርቲ ብግብራዊ ስራሕ ብምህብታም፣ ኣብ ምዕባለ ሕብረተሰብን ምብልጻግ ሃገርን ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጹ። ጽምብል ናጽነቱ ንምምዕራግ ኣብ ውሽጥን ወጻእን ዝነብር ህዝቢ ኤርትራ ወትሩ ልዑል ምሽብሻባት እዩ ዝገብር። እዚ ድማ ንርዝነትን ትርጉምን ናጽነት ዘጉልሕ እዩ። ምምሕዳር ዞባ ጋሽ ባርካን ንናይ ሎሚ ዓመት ጽምብል ናጽነት ንምድማቕ ልዑል ኣስተዋጽኦ ንዝገበራ ትካላትን ንኡሳን ዞባታትን ሸሊሙ ኣሎ። ንጸብጻብ ኣካል መብራህቱ ኤልሳ ተስፋማርያም ከተቕርቦ እያ። ምምሕዳር ዞባ ጋሽ ባርካ ጽምብል መበል 22 ዓመት ናጽነት ንምድማቕ ልዑል ኣስተዋጽኦ ንዝገበራ ትካላትን ጸብለልታ ንዘርኣያ ንኡሳን ዞባታትን ሸሊሙ። ኣብ ከተማ ባረንቱ ኣብ ዝተኻየደ ስነ ስርዓት ምዕዳል ሽልማት፣ ሽማግለ በዓላት እቲ ዞባ ኣብ ዘቕረቦ ጸብጻብ፣ ኩለን ንኡሳን ዞባታት ዘለወን ዓቕምን ጸጋን ኣወሃሂደን ሳላ ዝሰርሓ ናይ ሎሚ ዓመት ጽምብል ናጽነት ካብ ናይ ዝሓለፉ ዓመታት ዝማዕረገ ምንባሩ፣ ንናጽነትን ትርጉሙን ብዘጉልሕ ኣገባብ ዘቕረበኦ ባህላውን ስነ ጥበባውን መሰናድኦታት ድማ ዘሐብን ምዃኑ ኣነጺሩ። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ኣብ ዘስምዖ ቃል፣ ኣብ ኩሉ ከባቢታት እቲ ዞባ በዓል ናጽነት ንምድማቕ ዝተኻየደ ድሙቕ ጽምብላት፣ ህዝቢ ኣብ ናጽነቱ ዘለዎ ክብርን ሓበንን ዘጉልሕ ምንባሩ ጠቒሱ፣ ስነ ጥበባውያን መንእሰያት ትርጉም ናጽነት ብግቡእ ንኽንጸባረቕ ንዘካየድዎ ጻዕሪ ሞጊሱ። ኣብቲ ስነ ስርዓት፣ ህዝባዊ ኣገልግሎት ቴክኒክ ዞባ ጋሽ ባርካን ንግዳዊ ኮርፖሬሽን ቀይሕ ባሕርን ዝለዓለ ተራ ብምጽዋተን ፍሉይ ሽልማት ክወሃበን እንከሎ፣ ኣብ መንጎ ንኡሳን ዞባታት ብዝተኻየደ ውድድራት ድማ፣ ንኡሳን ዞባታት ሎጎ ዓንሰባ፣ ጎልጅን ሻምብቆን ብምርኢት ኤግዚቢሽን፣ ንኡሳን ዞባታት ሃይኮታ፣ ተሰነይን ሻምብቆን ድማ ብምርኢት ካርኒቫል ካብ ቀዳማይ ክሳብ ሳልሳይ ኮይነን ብምዕዋተን፣ ካብ ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድን ኣዛዚ ምዕራባዊ እዚ ሜጀር ጀነራል ሃይለ ሳሙኤልን ሽልማትን ወረቐት ምስክርን ተቐቢለን። ኣብ መዛዘሚ እቲ ስነ ስርዓት፣ ኣዛዚ ምዕራባዊ እዚ ሜጀር ጀነራል ሃይለ ሳሙኤል ኣብ ዘስምዖ ቃል፣ እቲ ኣብ ዞባ ጋሽ ባርካ ዝተኻየደ ጽምብል ናጽነት ህዝባዊ ተሳታፍነት ማእከል ዝገበረ ምንባሩ ጠቒሱ፣ ንቐጻሊ ኣብ ዝካየዱ ልምዓታዊ ስራሓትን ካልኦት ሃገራውያን መደባትን ተሳታፍነትን ኣበርክቶን ህዝቢ ዝያዳ ንምድንፋዕ ብዕቱብ ክስርሓሉ ተላብዩ። ኤርትራውያን ተቐማጦ ዓባይ ብሪጣንያ ዝመጽእ 13ን 14ን ሓምለ ንዝካየድ መበል 14 ፈስቲቫሎም ንምድማቕ ከሰላስልዎ ዝጸንሑ ምድላዋት ከም ዘጻፈፉ ካብቲ ቦታ ዝበጽሓና ሓበሬታ ኣመልኪቶም። እቲ ንኽልተ መዓልትታት ዝቕጽል ፌስቲቫል፣ ሙዚቃዊ ፌስቲቫል፣ ሰሚናር ብላዕለዋይ ልኡኽ መንግስቲ ኤርትራ፣ ስእላዊ ምርኢት፣ ስፖርታዊ ውድድራት፣ ቁሸት ዞባታት፣ ባህላዊ መደብ፣ ባዛርን ካልእ መደባትን ከም ዘጠቓልል እቲ ሓበሬታ ወሲኹ ኣረዲኡ። ብመሰረት ሓበሬታ ኣወሃሃዲ ሽማግለ ናይቲ ፌስቲቫል፣ እቲ መደባት ብቐንዱ ኣብ ቆልዑ፣ መንእሰያትን ስድራ ቤታትን ዘተኮረ ኮይኑ፣ ኣብ ዝተፈላለያ ከተማታት ዝቖማ 32 ጋንታታት ኩዕሶ እግሪ ዝሳተፍኦ ውድድራት ክካየድ እዩ። ቀንዲ ዕላማ ናይቲ ተዳልዩ ዘሎ ትሕዝቶ ሃገራዊ ሓድነት፣ ባህልን መንነትን ዝድልድለሉ፣ ከምኡውን ዜጋታት ኣብ ምኹስኳስ ሓደስቲ ወለዶ ንዝህልዎም ተራ ምዕዛዝ ከም ዝኾነ እቲ ዝበጽሓና ሓበሬታ ኣመልኪቱ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ከተማ ከረን ሳልሳይ ጉባኤኡ ኣቃኒዑ። እቲ ጨንፈር ኣብ ጉባኤኡ ኣብ ዝሓለፈ 3 ዓመት ኣብ መዳያት ውዳበ፣ ጎስጓሳት ንምውጋድ ሃሳይ ልምዲ፣ ክትትል ቅድምን ድሕርን ሕርስን ካልእን ናይ ዘካየዶ ንጥፈታት ገምጋም ኣካይዱ። ሓላፊ ጨንፈር ወይዘሮ ፋይዘት ኣዳላ ኣብ ዘስምዐቶ ቃል፣ መነባብሮ ጽጉማት ደቂ ኣንስትዮ ንምምሕያሽን ቁጠባዊ ኩነታተን ንምሕያልን ብዘካየዶ ጻዕሪ፣ ኣብዘን ዝሓለፋ 3 ዓመታት 229 ስድራ ቤታት ብኣጣል ክጣየሳ እንከለዋ፣ 30 ደቂ ኣንስትዮ ብስራሓት ዕንቂ ከም ዝሰልጠና፣ ብዘይካዚ 108 ኣዴታት ናይ ልቓሕ ዕድል ከም ዝረኸባ ሓቢራ። ንሳ ወሲኻ፣ ኣዴታት ከተማ ከረን ቀጽሪ መቓብር ሓርበኛታት ንምልማዕ 58,000 ናቕፋ ከም ዘዋጽኣ፣ ንቕሓትን ኣፍልጦን ደቂ ኣንስትዮ ኣብ ማሕበርን ተመሓላለፍቲ ሕማማትን ንምዕባይ ዝተኻየደ ኣስተምህሮታት ውጽኢታዊ ምንባሩ ገሊጻ። ጉባኤኛታት ኣብ መወዳእታ ሓዳስ ኣካያዲት ኣካል ድሕሪ ምምራጽ፣ ተዋሂብዎ ንዘሎ ሓላፍነት ብግቡእ ተጠቒመን፣ ኣብ ንጥፈታት እቲ ጨንፈር ብሓፈሻ፣ ብፍላይ ድማ ኣብ ምውዳብ ደቂ ኣንስትዮ ወትሩ ብተወፋይነት ክሰርሓ ተላብየን። ኣብ መዛዘሚ እቲ ጉባኤ ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ ወይዘሮ ዓሻ ዓሊ ኑር፣ ብልጫታትን ድኽመታትን ብምልላይ ብዝሓየለ ውዳበ ንዝበለጸ ውጽኢት ምስራሕ መድረኽ ዝሓቶ ዕማም ምዃኑ ብምምልካት፣ ብፍላይ መንእሰያት ጥቕሚ ምጥርናፍ ኣብ ማሕበር ተረዲኤን ብዝለዓለ ክነጥፋ ኣዘኻኺራ። ኮም ሰረቱ ሓበራዊ ክንክን ጥዕናን ከባብን ኣብ ምውሓስ ጥዕና ልዑል ኣበርክቶ ስለ ዘለዎ ብሰፊሑ ክድፋኣሉ ነበርቲ ደበት ኣሚር ምምሕዳር ከባቢ እምበሪሚ ኣዘኻኺሮም። ንሳቶም ኣብ መግለጺኦም፣ መንግስቲ መነባብሮ ዜጋታት ንምምሕያሽ ምዕሩይ ማሕበራዊ ኣገልግሎት ንምውዳድ ብዘሰላስሎ ዘሎ መደባት ኣብ ከባቢኦም ጽቡቕ ምዕባለ ይረአ ከም ዘሎ ጠቒሶም፣ ኣብ መዳይ ጥዕና ዝምዝገብ ዘሎ ዓወታት መርኣያ ናቱ ከም ዝኾነ ኣነጺሮም። ተጠቃምነት ዓይኒ ምድሪ ብምትእትታዉ ተርእዮ ተመሓላለፍቲ ሕማማት ከም ዝነከየ ዝሓበሩ እቶም ነበርቲ፣ ንዝበለጸ ውጽኢት ምንጪ ጽሬቱ ዝተሓለወ ዝስተ ማይ ክወሓሰሎም ተላብዮም። ኣመሓዳሪ ምምሕዳር ከባቢ እምበረሚ ኣቶ ሳልሕ ኣልኣሚን ብግዲኡ፣ ብውሁድ ጻዕሪ ናይ ኩሎም ኣካላት ኣፍልጦ ህዝቢ ኣብ ጥቕምን ኣገዳስነትን ዓይኒ ምድሪ ብምዕባዩ፣ ዓይኒ ምድሪ ኣብ ነፍሲ ወከፍ ዓዲ ክተኣታቶ ከም ዝኸኣለ ጠቒሱ፣ ጽሬት ከባቢ ንምሕላው ኣብ ዝካየድ ንጥፈታት ተሳታፍነት ዜጋታት ክብርኽ ጸዊዑ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ከባብያዊ ጽሬት ኣቶ ማና ዮሃንስ ኣብ ዘስምዖ ቃል፣ ኮም ዝመርሖ ከባብያዊ ጽሬት ንምውሓስ ዝህነጽ ዓይኒ ምድሪ ብጉድለት ንጽህና ክመጹ ንዝኽእሉ ሕማማት ኣብ ምግታእ ዓቢ ግደ ከም ዘለዎ ብምምልካት፣ ተሃኒጹ ዘሎ ዓይኒ ምድሪ ውህሉል ውጽኢት ናይቲ ናይ ባህሪ ለውጢ ንምምጻእ ዝተኻየደ ዕዮ ምዃኑ ኣብሪሆም። ብማሕረስ ዝነባበሩ ኣስታት 70 ስድራ ቤታት ዘለዋ ደበት ኣሚር ሓንቲ ካብ ዓድታት ምምሕዳር ከባቢ እምበሪም እያ። ዝኸበርኩም ተዓዘብቲ፣ ዜናታት ውሽጢ ሃገር ኣብ ዝተፈጺሙሎ ዝስዕብ ዜናታት ወጻኢ እዩ። ምሳና ጽንሑ። ብክሊ ኣየር ፈረንሳን ፖርቱጋልን ከይትሓልፍ ብምኽልካላ ኣብ ኦስትርያ ክትዓልብ ተገዲዳ ዝጸንሐት ንፕሬዚደንት ቦሊቪያ ኢቮ ሞራለስ ዘሳፈረት ነፋሪት ብ3 ሓምለ ድሕሪ ቀትሪ ናብ ሃገራ ተመሊሳ። ፕሬዚደንት ሞራለስ ናብ ሃገሩ ብሰላም ከም ዝኣተወ ኣብ ዝግለጸሉ ዘሎ እዋን፣ መንግስቲ ቦሊቪያ ኣጀንዳታት ኣሜሪካ ብዝትግብራ ሃገራት ምዕራብ ኮነ ኢልካ ኣብ ልዕሊ መራሒ እታ ሃገር ብዝፈጸመዎ ገበን ናብ ውድብ ሕቡራት ሃገራት ጥርዓኑ ክቐርብ ምዃኑ ኣፍሊጡ ኣሎ። ኣምባሳደር ቦሊቪያ ኣብ ውድብ ሕቡራት ሃገራት ብ4 ሓምለ ኣብ ጀኔቫ ስዊዘርላንድ ኣብ ዝሃቦ መግለጺ፣ ሓያሎ ሃገራት ኤውሮጳ ንፕሬዚደንት ኢቮ ሞራለስ ኣሳፊራ ዝነበረት ነፋሪት ብክሊ ኣየረን ከይትሓልፍ ምኽልካለን ንኣህጉራዊ ሕጊ ዝጥሕስ ገበን ምዃኑ ብምምልካት፣ ሃገሩ ዕሽሽ ኢላ ከም ዘይትሓልፎ ኣረዲኡ። እቲ ኣምባሳደር ኣስዒቡ፣ እቲ ብፈረንሳ፣ ስጳኛ፣ ፖርቱጋልን ኢጣልያን ዝተወስደ ስጉምቲ ተግባራት ዓመጽ ከም ዝኾነ ብምምልካት፣ እተን ሃገራት ነቲ ፕሬዚደንት ክጨውይኦ ከም ዝሓሰባ ጌርካ ክረአ ከም ዝግባእ ኣስሚሩሉ። እቲ ስጉምቲ ቦሊቪያ ምስ ሃገራት ምዕራብ ንዝጸንሓ ፖለቲካዊ ዝምድናታት ብኣሉታ ዝጸሉ ክኸውን ከም ዝኽእል እዮም ምስቲ ከባቢ ቅርበት ዘለዎም ወገናት ዘመልክቱ። መንግስቲ ፈረንሳ እቲ ኣብ ልዕሊ ፕሬዚደንት ሞራለስ ዝተወስደ ስጉምቲ ግጉይ ከም ዝነበረ ብምግላጽ ንቦሊቪያ ወግዓዊ ይቕሬታ ሓቲታ ኣላ። እዚ ከምዚ ኢሉ እንከሎ፣ ዜጋታት ሓያሎ ሃገራት ላቲን ኣሜሪካ፣ ሃገራት ምዕራብ ኣብ ልዕሊ ፕሬዚደንት ኢቫ ሞራለስ ንዝወሰድኦ ስጉምቲ ብምቅዋም ብ3 ሓምለ ሰፊሕ ሰላማዊ ሰልፊ ከም ዘካየዱ ማዕከናት ዜና ኣቃሊሐን። ኣብ ከተማ ካራካስ ቬኔዙዋላ ኣብ ዝተኻየደ ብኣሽሓት ዝቑጸሩ ዜጋታት ዝተሳተፍዎ ሰላማዊ ሰልፊ፣ ሰልፈኛታት ኣሜሪካ ትመርሐን ሃገራት ምዕራብ ኣብ ጉዳያት ካልኦት ሃገራት ጣልቃ ብምእታው ንዝወስድኦ ዘለዋ ስጉምታት ደው ከብላ ብምጽዋዕ፣ እተን ሃገራት ኣብ ልዕሊ ፕሬዚደንት ኢቮ ሞራለስ ንዝወሰድኦ ስጉምቲ ብትሪ ኮኒኖም። ኣብ ተመሳሳሊ ዕለት ኣብ ከተማ ቦነስ ኣይረስ ኣርጀንቲና ሓያሎ ሰልፈኛታት ኣብ ኤምባስታት ሃገራት ምዕራብ ብምትእኽኻብ ንፕሬዚደንት ቦሊቪያ ዘለዎም ደገፍ ኣስሚዖም። መንግስቲ ደቡብ ኮርያ ብዛዕባ እቲ ኣብ ውሽጢ መሬት ሰሜን ኮርያ ዝርከብን ክልቲኤን ኮርያታት ብሓባር ዝሰርሓሉ ዝነበራን ኢንዱስትሪያዊ ዞባ ከይሶንግ ብደረጃ ላዕለዎት ኣካየድቲ ትካላት ዝርርብ ከካይድ ንመንግስቲ ሰሜን ኮርያ ጻውዒት ከም ዘቕረበሉ ተሓቢሩ። መንግስቲ ደቡብ ኮርያ ነዚ ጻውዒት እዚ ዘቕርብ ዘሎ፣ መንግስቲ ሰሜን ኮርያ ሰብ ዋኒን ደቡብ ኮርያ ኣብቲ ተዓጽዩ ዘሎ ኢንዱስትሪያዊ ዞባ ዑደት ከካይዱን ምስ ዝመጽእ ዘሎ ናይ ክራማት ወቕቲ ንብረቶም ካብ ምብልሻው ከውሕሱን ከም ዝኽእሉ ድሕሪ ዝሃቦ መግለጺ እዩ። እቲ ኢንዱስትሪያዊ ዞባ ብሰንኪ ኣብ መንጎ ክልቲኤን ኮርያታት ዝተፈጥረ ወጥሪ ኩነታት ካብ ወርሒ ሚያዝያ 2013 ጀሚሩ ከም ዝተዓጸወ ዝፍለጥ ኮይኑ፣ ዳግም ንምኽፋቱ ኣብ መንጎ ክልቲኤን ኮርያታት ዝርርብ ክካየድ ኣብ ዝሓለፈ ወርሒ ሰነ መንግስቲ ሰሜን ኮርያ ጻውዒት ኣቕሪቡ እኳ እንተነበረ፣ ዛጊት ክውን ክኸውን ከም ዘይከኣለ ጸብጻባት የመልክቱ። ሚኒስተር ሓድነት ደቡብ ኮርያ ነቲ ዝቐረበ ጻውዒት ኣመልኪቱ ብዝሃቦ መግለጺ፣ እቲ ዝርርብ ንዝመጽእ ቀዳም 5 ሓምለ ኣብ ዶባት ክልቲኤን ሃገራት ኣብ እትርከብ ፓንሙንጆም እተባህለት ዓዲ ክካየድ ሓሳብ ኣቕሪቡ ኣሎ። እንተኾነ ግን መንግስቲ ሰሜን ኮርያ ነቲ ጻውዒት ብዝምልከት ዛጊት ዝኾነ ምላሽ ከም ዘይሃበ ማዕከናት ዜና ይሕብራ። ሰሜን ኮርያ ድሕሪ ዘካየደቶ ሳልሳይ ፈተነ ኒውክሌርን ዝሰዓበ እገዳ ባይቶ ጸጥታ ውድብ ሕቡራት ሃገራትን ጸኒሑ ድማ ደቡብ ኮርያ ምስ ቀንዲ መሻርኽታ ኣሜሪካ ኣብ ዶባት ሰሜን ኮርያ ዘካየደቶ ወተሃደራዊ ልምምድ እቲ ዞባ ኣብ ቴክኒካዊ ኲናት ተሸሚሙ ምጽንሑ ይፍለጥ።